ዝኸበርኩም ሰማዕትና፣ ንሎሚ ዓርቢ ንግሆ ዝተዳለወ ዜና እንሆ። ንምክትታልኩም ብኣኽብሮት ዝዕድም ዳናይት ተስፋዝጌ። ብቐዳምነት ኣርእስተ ዜና። ፕረሲደንት ሶማልያ ንሚኒስተራት ጉዳያት ወጻኢ ኤርትራን ኢትዮጵያን ኣዘራሪቡ። ዓማዊል መደብ ውህለላን ንኡስ ልቓሕን ዞባ ማእከል ብ5 ሚእታዊት ዓብዮም። ዓለማዊ መዓልቲ ምሕጻብ ኢድ ኣብ ዞባ ጋሽ ባርካ ምምሕዳር ከባቢ ፋንኮ ተዘኪራ። ኣብ ንኡስ ዞባ ኣዶብሓ ዝርግሐ ማሕበራዊ ኣገልግሎታት ኣብ መነባብሮ ህዝቢ እወታዊ ኣስተዋጽኦ ከም ዝገበረ ተሓቢሩ። ኔቶ ድሕሪ ዝሑል ኲናት ዝዓበየ ወተሃደራዊ ልምምድ ከካይድ ወጢኑ። ደቡብ ኮርያ ኩባንያታታ ካብ ኢራን ከተውጽእ ከም ዘይኮነት ኣፍሊጣ። ዝርዝራት ዜና። ፕረሲደንት ሪፓብሊክ ሶማልያ መሓመድ ዓብዱላሂ መሓመድ ብቕድሚ ትማሊ 17 ጥቅምቲ ናይ ስራሕ ምብጻሕ ንዝፈጸሙ ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕን ሚኒስተር ጉዳያት ወጻኢ ፈደራላዊ ደሞክራሲያዊት ሪፓብሊክ ኢትዮጵያ ዶክተር ወርቅነህ ገበየሁን ኣብ ሞቓዲሾ ኣብ ዝርከብ ቤተ መንግስቲ ተቐቢሉ ኣዘራሪብዎም። እዚ ምብጻሕ እዚ ከም መቐጸልታ ናይቲ መራሕቲ ሰለስቲኤን ሃገራት ብ5 መስከረም 2018 ኣብ ኣስመራ ዝኸተምዎ ሓባራዊ ኣዋጅ ኣጠቓላሊ ምትሕግጋዝ ዝግበር ናይ ምምኽኻርን ምብጽጻሕን መደባት እዩ። ኣብቲ ርክብ ኣብ ምምዕባል ኩሉ መዳያዊ ዝምድናን ገስጋስ ናይቲ ቁጠባዊ፣ ፖለቲካውን ጸጥታውን ዓንድታት ዘጠቓልል ኣብ ኣስመራ ዝተኸተመ ስሉሳዊ ኣዋጅን ድሕሪ ምምይያጥ፣ ንሰላም፣ ርግኣትን ብልጽግናን ዞባ ቀርኒ ኣፍሪቃ ብሓባር ንምስራሕ ዘለዎም ጽኑዕ መብጽዓ ደጊሞም ኣረጋጊጾም። ሚኒስተራት ጉዳያት ወጻኢ ኤርትራን ኢትዮጵያን ብተወሳኺ ምስ ቀዳማይ ሚኒስተር ሓሰን ዓሊ ኸይረን ሚኒስተር ጉዳያት ወጻኢ ኣሕመድ ዒሳ ዓወድን እውን ኣብ ተመሳሳሊ ዛዕባታት ተዘራሪቦም። ድሕሪ እቲ ርክብ ኣብ ዝወጸ ሓባራዊ መግለጺ፣ መንግስቲ ፈደራላዊት ሪፓብሊክ ሶማልያ ኣብ መዳያት ቁጠባን ጸጥታን ከምኡውን ፖለቲካዊ መስርሕ ኣመዝጊቦ ንዘሎ ገስጋስ ብምምጓስን ኣድናቖቶም ብምግላጽን ጽኑዕ ደገፍ መንግስታቶምን ሃገራቶምን ንፈደራላዊት ሪፓብሊክ ሶማልያን ህዝቢ ሶማልያን ኣነጺሮም። እቶም ሚኒስተራት ወሲኾም፣ ሓድሕዳዊ ምክብባር ንልኡላውነት፣ መሬታዊ ሓድነትን ፖለቲካዊ ነጻነትን ናይ ሰለስቲኤን ሃገራት ብምርግጋጽ፣ ኤርትራን ኢትዮጵያን ኣብ ጎኒ ህዝቢ ሶማልያን መሪሕነቱን ደው ብምባል፣ ንሕውየት ሶማልያ ኣብ ዝካየድ ዘሎ ጻዕሪ ኩሉ ዝከኣለን ክገብራ ዘለወን ቅሩብነት ኣረጋጊጾም። ኣብ መወዳእታ ድማ፣ ኣህጉራዊ ማሕበረሰብ ነቲ ፈደራላዊ መንግስቲ ሶማልያ ዝገብሮ ዘሎ ናይ ተሃድሶ ጻዕሪ ምሉእ ደገፍ ክገብር፣ ኩሎም መሻርኽቲ ኣብ ውሽጢ ዝርከቡ ይኹኑ ኣብ ወጻኢ ድማ ንሰላምን ምርግጋእን ሶማልያ ክሰርሑ ጸዊዖም። ሚኒስተራት ጉዳያት ወጻኢ ኤርትራን ኢትዮጵያን ሞቓዲሾ ኣብ ዝኣተውሉ፣ ቀዳማይ ሚኒስተር ፈደራላዊት ሪፓብሊክ ሶማልያ ሓሰን ዓሊ ኸይረን ሚኒስተር ጉዳያት ወጻኢ ኣሕመድ ዒሳ ዓወድን ዝርከብዎም ላዕለዎት ሰበ ስልጣን ተቐቢሎሞም። መደብ ውህለላን ንኡስ ልቓሕን ጨንፈር ዞባ ማእከል ኣብ ትሑት መነባብሮ ንዝርከቡ ዜጋታት ልቓሕ ብምሃብ መነባብሮኦም ንምምሕያሽ ዘካይዶ ዘሎ ጻዕሪ ዘተባብዕ ውጽኢት ይርከቦ ከም ዘሎ፣ ቁጽሪ ዓማዊሉ ድማ ኣብዚ ዓመት እዚ ብ5 ሚእታዊት ከም ዝዓበየ ሓቢሩ። ሓላፊ ጨንፈር ኣቶ ሃይለ እምባየ ንኤሪና ኣብ ዝሃቦ ሓበሬታ፣ ዕላማ እቲ መደብ ብቐንዱ ኣብ ርሑቕ ገጠራት ዝርከቡ ዜጋታት መበገሲ ደገፍ ክረኽቡ ምዃኑ ጠቒሱ፣ ኣስታት 7000 ዓማዊል ከም ዘለዎን ልዕሊ 40 ሚልዮን ናቕፋ ርእሰ ማል ከም ዘለዎን ሓቢሩ። እቲ ትካል ኣብ ንኡስ ንግዲ፣ ክረምታዊ ሕርሻ፣ መስኖኣዊ ሕርሻ፣ መፍረ ንህብን ደርሁን፣ ምስባሕ እንስሳ ዘቤት ንዝነጥፉ፣ ከምኡ እውን ንሰራሕተኛታት ልቓሕ ኣብ ምሃብ ከም ዝነጥፍ ብምሕባር ድማ፣ ዓማዊሉ ልቕሖም ኣብ ምኽፋል ኣጥርዮምዎ ዘለዉ ንቕሓት ዘተባብዕ ምዃኑ ገሊጹ። ሓላፊ ናይቲ መደብ ኣብ ኣስመራ ኣቶ ኤፍሬም ኣርኣያ ብግድኡ፣ ተለቃሕቲ ኣብ ኣርባሒ ንጥፈታት ክዋስኡ፣ ኩሎም መሻርኽቲ ብፍላይ ድማ ምምሕዳራት ምትሕብባሮም ከዛይዱ ተላብዩ። ኣብ 1996 ዝቖመ ብመውል ዝፍለጥ መደብ ውህለላን ንኡስ ልቓሕን ኣብ ዞባ ማእከል ኣብ 16 ንኡስ ዞባታት 51 ዓዳዊ ባንክታት ኣለዎ። ዓለማዊ መዓልቲ ምሕጻብ ኢድን ገጽን ብደረጃ ዞባ ጋሽ ባርካ ብ15 ጥቅምቲ ኣብ ምምሕዳር ከባቢ ፋንኮ ተዘኪራ። ኣብቲ ምሕጻብ ኢድ ዋሕስ ጥዕና እዩ ብዝብል ቴማ ዝተኻየደ መደብ፣ ሓላፊ ቤት ጽሕፈት ሚኒስትሪ ጥዕና ኣብ ንኡስ ዞባ ተሰነይ ዶክተር ሄኖክ ተኬ ኣብ ዝሃቦ መግለጺ፣ ጥዕና ሕብረተሰብ ንምውሓስ ዝካየድ ጻዕሪ ብዘይ ንቑሕ ሱታፌ ህዝብን ሰብ ሞያ ጥዕናን ክዕወት ከም ዘይክእል ጠቒሱ፣ ከባብያዊ ጽሬት ብሓፈሻ፣ ተጠቃምነት ዓይኒ ምድርን ምሕጻብ ኢድን ድማ ብፍላይ ክብ ንምባል ዝተኻየደ ጎስጓስን ዝተዋህበ ኣስተምህሮን እወታዊ ውጽኢት ይህብ ከም ዘሎ ሓቢሩ። ሓላፊ ከባብያዊ ጥዕና ኣብ ዞባ ጋሽ ባርካ ኣቶ ዓብዱ ያዕቆብ ብወገኑ፣ ኩሎም ናይ ምክልኻል ሜላታት እንተ እንተላይ ምሕጻብ ኢድ ኣብ ሕብረተሰብ ከም ባህሊ ንምትእትታው ክስራሕ ከም ዝጸንሐን ዘሎን፣ በዚ ድማ ኣብ ኣካላውን ከባብያውን ጽሬት ዝጸንሐ ርድኢት እናበረኸ ብምምጽኡ፣ ተርእዮ ብጉድለት ጽሬት ዝመሓላለፉ ሕማማት እናንቆልቆለ ከም ዝመጸ ገሊጹ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባ ብግዲኡ፣ ነብሱን ከባቢኡን ብጽሬት ዝሕዝ ሕብረተሰብ ካብ ዝተፈላለዩ ተመሓላለፍቲ ሕማማት ናይ ምክልኻል ዓቕሙ ልዑል ስለ ዝኸውን፣ ህዝቢ ኣብ ምውሓስ ጽሬት ብንቕሓት ክሳተፍ ተላብዩ። እዚ ከምዚ ኢሉ እንከሎ፣ ኣብ ከተማ ከረን ብ16 ጥቅምቲ ሰፊሕ ኮም ዝሰረቱ ወፈራ ጽሬት ተኻይዱ። ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተ ብርሃን ሰሎሞን ብዛዕባ እቲ መደብን ዕላምኡን ንኤሪና ኣብ ዝሃቦ ሓበሬታ፣ ኩለንትናዊ ጽሬት ብምዝውታር ካብ ዝበዝሑ ሕማማት ንምክልኻል ከም ዝከኣል ብምንጻር፣ ቅድሚ ሕጂ ዘይነበሩ ኣራሰንቲ ሕማማት ይቀላቐሉ ስለ ዘለዉ፣ እቲ መደብ ኣገዳስነቱ ዕዙዝ ምዃኑ ገሊጹ። ዶክተር ከሰተ ብርሃን ኣብ መወዳእታ፣ ህዝቢ በብከባቢኡ ጣንጡ ዝፋረያሉ ጎዳጉድን ዕቋር ማይን ክደፍን፣ ከምኡውን ብነጻ ንዝዕደሎ ናምስያ ብግቡእ ክጥቀመሉ ኣተሓሳሲቡ። ኣብ ንኡስ ዞባ ኣዶብሓ ዝርግሐ ማሕበራዊ ኣገልግሎታት ኣብ መነባብሮ ህዝቢ እወታዊ ኣስተዋጽኦ ከም ዝገበረ ኣመሓዳሪ እቲ ንኡስ ዞባ ሓቢሩ። ኣቶ እድሪስ ዓሊ ንኤሪና ኣብ ዝሃቦ ሓበሬታ፣ ንኣገልግሎት ማይ ብዝምልከት ክልተ ብጸሓያዊ ጸዓት ዝሰርሓ ዝርከበን ዒላታት ብምህናጽ ዝበዝሐ ህዝቢ ተጠቃማይ ጽሩይ ዝስተ ማይ ኮይኑ ከም ዘሎ፣ ካብ ሽዱሽተ ምምሕዳራት ከባቢ ድማ እተን ሓሙሽተ ኣገልግሎት ትምህርቲ ረኽባ ምህላወን ሓቢሩ። ኣብ መዳይ ጥዕና ድማ ኣብ ማእከል ምምሕዳር እቲ ንኡስ ዞባ ዝኾነት ድሪት ትካል ጥዕናን ኣምቡላንስን ኣብ ካልእ ቦታታት ድማ ክልተ ነቑጣታት ጥዕና ከም ዘለዋ ዝገለጸ ኣቶ እድሪስ፣ ኣብ ዔላ ባቡ ትህነጽ ዘላ መደበር ጥዕና ኣብ ደረጃ ምዝዛም ከም ዝበጽሐት ኣብሪሁ። ኣብ መወዳእታ ድማ ንምሉእ ኣገልግሎት መስመር ጽርግያን ቴሌፎንን ቆላሕታ ክወሃቦ ኣዘኻኺሩ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ምስ ሩስያ ዘይተቓደወ ኪዳን ሰሜን ኣትላንቲክ ኔቶ ድሕሪ ዝሑል ኲናት ካብ ዘካየዶም ተመሳሰልቲ ወተሃደራዊ ንጥፈታት ዝዓበየ ልምምድ ከካይድ ወጢኑ። ኣብዚ ካብ ዝመጽእ 25 ጥቅምቲ ኣብ መሬት ኣይስላንድ ንክልተ ሳምንታት ዝካየድ ልምምድ ካብ 30 ሃገራት ዝተዋጽኡ ልዕሊ 40,000 ወተሃደራት ክሳተፉ ከም ዝኽእሉ ግምታት ኣሎ። እዚ ናይ መሬት፣ ኣየርን ባሕርን ዘጠቓልል ወተሃደራዊ ልምምድ ሩስያ ኣብ ቀረባ ግዜ ድሕሪ ዘካየደቶ 300,000 ወተሃደራት ዝሳተፍዎ ልምምድ እዩ ዝስዕብ ዘሎ። በዚ ድማ ንሩስያ መልሰ ግብሪ ንምሃብ ክኸውን ከም ዝኽእል ወተሃደራውያን ተንተንቲ ይገልጹ። ኣዘዝቲ ሰራዊት ኔቶ እቲ ልምምድ ወተሃደራዊ ዓቕሚ እቲ ኪዳን ንምምዛን ምዃኑ እዮም ዝሕብሩ ዘለዉ። ሩስያን ኔቶን ብጉዳይ ዩክሬንን ጂኦፖለቲካዊ ረብሓታትን ተፈሓፊሖም ምህላዎም ጸብጻባት ይጠቕሱ። ደቡብ ኮርያ ምምሕዳር ፕረሲደንት ዶናልድ ትራምፕ ኣብ ልዕሊ ኢራን ብዘጽንዖ ዘሎ እገዳታት ሰጊኣ ኩባንያታታ ካብታ ሃገር ከም ዘይተውጽእ ላዕለዎት ሰበ ስልጣና ምስ ኢራናውያን መዛንኦም ኣብ ዝገበርዎ ርክብ ኣነጺራ። ዝምድናኣ ምስ ኢራን ኪኖ ቁጠባዊ መዳይ ዝኸይድ ምዃኑ ዝሓበረት ደቡብ ኮርያ፣ ኩባንያታታ ብኣሉታ ብዘይጸልዋሉ መንገዲ ኣብታ ሃገር ክጸንሓ ምዃነን ብቕድሚ ትማሊ 17 ጥቅምቲ ሓቢራ ኣላ። ደቡብ ኮርያ ወሲኻ፣ ምውጻእ ኩባንያታት ሃገራት ኤውሮጳ ንግዳዊ ሽርክነታ ምስ ኢራን ከተስፍሕ ሓድሽ ባይታ ዝፈጥር ከም ዝኾነ ኣረዲኣ። ንደቡብ ኮርያ ከም ቀንዲ መሻርኽታ ከም እትጥምታ ዝሓበረት ኢራን ብወገና፣ ንግዳዊ ሽርክነተን ብኣሉታ ከይጽሎ ጻዕርታታ ከም እተሐይል እውን ቃል ኣትያ ኣላ። ዝሓለፈ ወርሒ ጉንበት ካብ ኣህጉራዊ ስምምዕ ኢራን ዝሰሓበ ምምሕዳር ፕረሲደንት ዶናልድ ትራምፕ ኣብ ልዕሊ ኢራን ተደጋጋሚ እገዳ ከጽድቕ ከም ዝጸንሐ ጸብጻባት ይገልጹ። ብዘይካዚ፣ ኣብ መጀመርያ ሰሙን ናይ ዝመጽእ ወርሒ ሕዳር ተግባራዊ ከም ዝኸውን ዝገለጾ ንጽላት ነዳዲ ኢራን ዕላማ ዝገበረ እገዳ ከም ዘጽድቕ ሓቢሩ ኣሎ። እቲ መደብ ተግባራዊ እንተኾይኑ፣ ካብ ኢራን ነዳዲ ክእትዋ ዝጸንሓ ሓያሎ ሃገራት ብኣሉታ ክጽለዋ ከም ዝኽእላ ይእመት። ብውሕዱ 13 ሚእታዊት እታው ነዳዲኣ ካብ ኢራን ዝኾነ ደቡብ ኮርያ፣ ዝሓለፈ ዓመት ጥራይ ኣስታት 150 ሚልዮን በርሚል ካብታ ሃገር ከም ዘእተወት ጸብጻባት ይሕብሩ። ህንዲ ምስ ኢራን ዝጸንሓ ንግዳዊ ሽርክነት ብእገዳ ኣሜሪካ ከም ዘይጽሎ ዝሓለፈ ወርሒ መስከረም ምግላጻ ኣይርሳዕን። ዝኸበርኩም ሰማዕትና፣ ዜና ኣብዚ ይፍጸም።